سلام زغبركم تعزبتي على توب زينا سبورت حيزلكم قريبا لخو نمكتتالكم بخبري عدم ኤርትራው ተቃዳማይ ናትናኤል ተስፋጽዮን ንክልሽን 4 ውድድራቱ ኣብቲ ቢኒያም ግርማይ ሳተፎ ሳንቶስ ቶርናውን አንደር ክሳተፍ ምዃኑ ብክለቡ ተመሪጹ ናትናኤል ዝሓለፈ ዓመት ውን በዚ ዓመታዊ ኣብ ሃገር አውስትራልያ ዝካየድ ውድድር ጽወቱ ከም ዝፈለመ ዝዝከር እዩ ናቱ ዝሓለፈ ዓመት ኣብ ሳልሳይ መድረኽ ናይቲ ውድድር ንሚካኤል ማቴዎስን ሰቨን ኤሪክን ተኸቲሉ ሳልሳይ ተርታ ከም ዝሓዘ ኣይርስዕን ናትናኤል ኣብቲ በአውስትራሊያዊ ጄይ ቫይን ዝተዛዘመ ሳንቶስ ቶርናውን አንደር ካብ ዕውት ብሓደቅን 18 ካሊትን ዲሒሩ መበል 14 ተርታ ሒዙ ውድድሩ ከም ዝዛዘመ ዝዝከር እዩ ናትናኤል ተስፋጽዮን ኣብዚ ናይ ዝዓመት ውድድር ውን ከም ናይ ዝሓለፈ ዓመት ድሙቕ ውጽኢት ከመዝግብ ትጽቢት ይግበረሉ እዚ ከምዚ ኢሉ እንከሎ ብቢኒያም ግርማይ ተመሪሓ ኣብ ሳንቶስ ቶርናውን አንደር እትሳተፍ ቤልጂማዊት ክለብ ኢንተርማርሼ ዋንቲ ድሮም ድለዋታ ኣጻፊፋ ናብ ኣውስትራልያ ኣትያ ከም ዘላ ተፈሊጡ ክልተ ግዜ ሻምፒዮን ኤርትራ ኪኢላ ናይ ዓቅብ ሓኳሪ ንሽሞንተ ዓመታት ኣብ ደረጃ ወርልድ ቱር ዝተወዳደረ ኤርትራዊ ኦሎምፒካዊ ተቃዳማይ መርሃዊ ቅዱስ ምስ ሓንቲ ስማ ብልክዕ ዝተገልጸት ኤስያዊት ጋንታ ክጽምበር ኣብ ምዝራብ ከም ዘሎ ተገሊጹ መርሃዊ ቅዱስ ምስ ኣሜሪካዊት ክለብ EF ኤዱኬሽን ዝሓለፉ ክልተ ዓመታት ድሕሪ ምጽዋቱ ኣብዚ እዋን ውዕሎ ዛዚሙ ምስ ጋንታ ተፈላለዩ ምጽንሑ ዝዝከር እዩ መርሃዊ ቅዱስ ምስ ኤስያዊት ጋንታ ኣብ ውድድራት ዙር አልኡላን ዙር ዖማንን ንምስታፍ አንቂሉ ከም ዘሎ ክፍለጥ ተኻኢሉሎም ኣብ ዝሓለፉ መዓልታት ስሙ ብስፍሓት ምስ ቶተንሃም ክትሓሓዝ ጸንሐ ሮማንያዊ ተኸላኻላይ ጀነዋ ራዱ ድራጉሲን ኣብ መወዳእታ ሰዓታት ካብ ባየር ሙኒኽ ንዝቐረበሉ ጻውዒት ነጺጉ ናብ ቶተንሃም ክጽምበር ወሲኑ بمسرت مال استرأي معبالتات دراغوسين ناب لندن نمقنع ناب معرفو نفرتي كمرح أب عيني كاميرا أتيوم توتنهام نمسرح دراغوسين تفتس آمن مكبر أب قدام كفليت 21 مليون باون كتكفلن كلامس بقعاتو ترايو دما أب قدسالي 4.3 مليون باون كتسعبيام باير مونيخ كامنا توتنهام زايده 26.7 مليون باون قريبا نتمسرح نمچواي تنقساقيسا كوان تنبرت دراغوسين ناب جرمن كقنه فقادنيا بزي مسنحو ግን توتنهام نتمسرح مولو بمولو تعويتاتلو كم أكل نايس معب قداموت معلتات نايز ورحي كابليدس يونايتد ناب عاد كلب توتنهام استملس نيمان تخلى على توتنهام اسفنس كسام الزام نايز عامة سبورت بالقاح ناب جنوا تتصمبير لهم توتنهام كم أكل سم دراغوسين متوسخي نملؤ معايا اسفنس كتكفل ودي علام نايلقى حق عزو اسفنس بقوام ناي مفرام تقولو تقلل كوينو جنوا ببقعات اسفنس تتمسيت اب كرمتي 8.6 مليون باون كفيلا مولو بمولو ناي مفرام تقول اللوام دراغوسين عرب قدم قلتري كل ورقاتهم زصفف توتنهام سنبت انصار مانشستر يونايتد نزل واقطم كركبلا يخليوم قومت ناي مقل تخلخلتو كريستيان روميرون دوني فان دبنن بستفضل مهنياتات بمخسارو ناي كنف تخلخلتو بن ديفيسون اميرسون رويالن ما اكل كسلف صنحي اسلطان توتنهام انجي بوستيغوغلو ممصا دراغوسين صنو حصرتات ناي مقل تخلخلتي بمطانو زفاخوسيوم ኣብ 2020 فلما ግዜ بماليا جوفنتوس ጸወቱ ዝፈለመ ድራጎሲን ነታ ኣረግት ጎርዞ ክምስጥ ብዘይ ምኽኣሉ ናብ ከም ሳምፕዶሪያ ሳሌርታናን ጀነዋን ዝኣመሰለ ክለባት ብልቃሕ ተዘዋዊሩ ድራጎሲን ዝሓለፈ ዓመት ወርሒ ጥሪ ብقوامነት ናብ ጀነዋ ተጸበረ ኮይኑ ዛጊት ንጀነዋ ኣብ 62 ግጥማት ወኪሉ ኣሎ ድራጎሲን ቲሞ ቨርነር ሲዒቡ ካልኣይ ሓድሽ ፈራሚ ቶተንሃም ናይ ዝወርሒ ክኸውን በቂዕሎም ኣብ ጉዳይ ልቃሕ ጃኖን ሳንቾ ኣብ ንኣሽቱ ጉዳያት ኣብ ምስማዕቲ ጽጊመን ጸንሐ ክለባት ማንቸስተር ዩናይትድን ቦሩሲያ ዶርትመንድን ረቡዕ ኣብ ሰዓታት ኣጋ ምሸት ኣመሉ ስምምዕ ከም ዝበጽሓ ኢጣልያዊ ተኣማኒ ጋዜጠኛ ፋብሪዚዮ ሮማኖ ገሊጹ ጃኖን ሳንቾ ኣብ ዝቕጽሉ 24 ሰዓታት ሕክምናዊ ምርመራ ንምክያድ ናብ ጀርመን ክጓዓዝ ትጽቢት ይግበረሉ مانشستر يونايتد كاب دورتموند كملقح سانشو كبابي 3 مليون باون أتاوي خدقبريا بزي كازي سانشو اب دورتموند بزريو بقعات اب قمت اتيو مانشستر يونايتد سلوسنه مقشش كاب دورتموند كتقبليا زن كلابات اب سممعن بزعبا بقوامنت مسغار سانشو زختمو وعليلن سانشو مس اسلطانيو تنهاك سامع بزي مخالو كورح مسكرم دحار كاب قداميت غانتا تنصيلو لممداتو ككايد مصنحو زفلطيو سانشو اقديمو اب دورتموند اب زنبرلو 4 عامات وانچا جيرمن سوبر كابن دي اف بوكالن عتيريو جارون سانشو بلعل 7 مليون باون كاب دورتموند ناب يونايتد كاب صمبر دحار اب 8 كلتن قطمات كسلفن كله 10 شوطو طريا مزغيبوم سانشو 26
نحس مانشستر يونايتد نوتنغهام فورست 3-2 ኣብ ዝረትዕትሉ ግጥሚን መወዳእታ ግዜ ኣብ ሜዳ ተራእዩ ኣብ ቻምፒዮንሺፕ እትነጥፍ ሃል ሲቲ ናይ ክንፊ ኣጥቃዓይ ሊቨርፑል ፖርቱጋላዊ ፋቢዮ ካርቫልሆም ክሳብ ምዛም እዛ ዓመት ስፖርት ብልቃሕ ከተጻወቶ ተሰማሚዓ ሊቨርፑል ተጻዋተያ እኹል ናይ ጸወታ ግዜ ብዘይ ምርካቡ ኣብ ዝሓለፉ መዓልታት ናብ ጋንታ መሊሳቶ ጸኒሓ ካርቫልሆ ኣብ ሓምለ 2022 በኣስታት 5 ሚልዮን ፓውንድ ናብ ሊቨርፑል ቅድሚ ምጽምባሩ ተጻዋታይ ፉልሃም ዝነበረ ኮይኑ ነታ ናይ ከተማ ለንደን ጋንታ ወኪሉ ኣብ ዘካየዶም 4 ግጥማት 11 ሾቶ ከም ዘመዝገበ ይፍለጥ ሓዳስ ክለቡ ሃል ሲቲ ጽባሕ ዓርቢ አንጻር ኖርዊች ነዝልዋ ግጥም ፋልማይ ጸወቱ ከካይድ ድማ ትጽቢት ይግበረሉ ቅድሚ ሳለስቲ ምስ ጎል 19 ዓመት ናይ ነዊሕ እዋን ዓርኩ አይሻ ታምባ ቃል ኪዳን ዝኣሰረ ሰኔጋላዊ ኣጥቃዓይ አልነሰር ሳዲዮ ማነ ገና ሕጽነቱ ከይጀመረ ምስ ሃገራዊት ጋንቱ ተጠርኒፉ ናብ አይቮሪ ኮስት ኣምሪሑ ሳዲዮ ማነ ብሸውዓተ ጠርቅ ቅድሚ 6 መዓልታት ምጅማር ዋንጫ አፍሪቃዩ ምስ ጎል 19 ዓመት ጎርዞ ቃል ኪዳን ኣሲሩ ኣብቲ ናይ መርዓ ኣጋጣሚ ስድራ ቤት ዕሩኽትን መጻወትን ከም ዝተረኽቡ ድማ ተገሊጹ ሳዲዮ ማነን መርዓቱን አይሻን ንኽንደይ ዝኣክል ግዜ ብፍቕሪ ከም ዝተጓዓዙ ተፈልጠ ነገር የለን ኣብ ሕጊ ሰኔጋል መርዓ ንጓል 16 ዓመት ጓል አንስተይቲ ፍቁር ስለ ዝኾነ ድማ እዩ ማነ ምስ ኣብ ማሕበራዊ መራኸቢታት ከም ዝትነጥፍ ዝነገረላ ጎርዞ ቃል ኪዳን ኣሲሩ ከም መግለጺ ፖሊስ ስፖርት ማነ ንሙሉእ ክፍሊት መምሃሪ አይሻ ክሽፍነላ ከም ጽንሕ ገሊጻ አይሻ ኣቀዲማ ጎል 18 ዓመት ምዃና ግለጽ እኳ እንተጸንሐ ድሒረን ማዕከና ዜና ሰኔጋል አይሻ ጎል 19 ዓመት ምዃናን ኣረጋጊጸን ኣብ ግብረ ሰናያዊ ንጥፈታት ብንጥፈት ዝዋሳ ማነ ዛጊድ ነተማ በቆል ዓዲ ዝኾነት ከተማ ኣስታት 700,000 ፓውንድ ወፍሪ ገይረላሎ ዝሓለፈ ወርሒ ሓድሽ ስታዲየም ካንጸላ እንከሎ ኣብ 2022 455,000 ፓውንድ ዝወድእ ሆስፒታል 240,000 ፓውንድ ዝወድእ ካልኣይ ደረጃ ቤት ትምህርቲ ኣብ ካልኣይ ደረጃ ቤት ትምህርቲ ባምባል ብሉጽ ደረጃ ንዘመዝገበ ተምሃራይ 400 ፓውንድ ነፍስ ወከፍ ኣባል ስድራ ቤቱ ድማ ወርሓዊ 70 ፓውንድ ካብቶም ማነ ዝገበሮም ሰናይ ተግባራት ክጥቀሱ ዝኽእሉ እዮም ኣብ ክራማት ካብ ባየር ሙኒኽ ናብ አልነስር ዝተጸንበረ ማነ ብማልያታ ሱዑዳዊት ጋንታ ኣብ 26 ግጥማት ክስለፍ እንከሎ 12 ሾቶ ድማ መዝጊብሎ ክብራ ንምዕቃብ ናብ አይቮሪ ኮስት ኣቕኒዓ ዘላ ሃገራዊት ጋንታ ሰኔጋል ሶኒ 15 ጥሪ ኣብ ቀዳማይ ጸወታ ናይ ዋንጫ ኣፍሪቃ አንጻር ጋምቢያ ፋልማይ ጸወታ ከተካይድ እያ ሳዲዮ ማነ እምበኣር ገና ምቁር ናይ ሕጽኖት ግዚኡ ከይጀመረዩ ናብ ሃገራዊት ጋንታ ሰኔጋል ዓስኪራትሉ ዘላ አይቮሪ ኮስት ተጸንቢሩ ዘሎ ዝሓለፈ ወርሒ ጥሪ ንሚካኤል ሙድሪክ ንኣርሰናል ካብ ኣፋ ዝመንጠለታ ቸልሲ ሕጅውን ብኣርሰናል ብጥብቂ ዝህደን ዘሎ ኣከፋፋሊ ኤቨርተን ኣማዶ ኦናና ንምፍራም ናብቲ መስርሕ ተጸንቢራ ከም ዘላ ኣብ ቤልጅየም ዝመደበራ ኒውስ ብላን ስፖርትስ ተባሃለት ማዕከን ዜና ጋዊሓ አርሰናል መስመር ምክፋላ ተወሰኽ ኃይል ንምድላብ ኣብ ዝወርሒ ንኣከፋፋሊ ኤቨርተን ኣማዶ ኦናና ንምፍራም ምስ ክለቡ ኤቨርተን ፋልማ ይርክብ ከም ዘካየደ ዝፍለጥ እዩ ብዘይካዚ ኦናና እውን ነቲ መስርሕ ኣብ መፈጸምቱ ክበጽሕ ብመንገዲ ወኪል ዝኾነት ሓፍቱ ይሰርሓሉ ከም ዘሎ ኣብ ዝሓለፉ መዓልታት ካብ ዝወፁ ዜናታት እዮም ኣብ ዕርግ ተጻወቲ ሕማም ርእሲ አርሰናል ዝኾነ ቸልሲ ንመስርሕ ምስጋር ኦናና ካብ አርሰናል ንምጭዋይ ናብ ውድድር ተጸንቢራ ከም ዘላ እታ ቤልጅማዊት ማዕከን ዜና ኣጋዊሓ ኣብ ነሐሴ 2022 ኣማዶ ኦናና ካብ ሊለ ብ33 ሚልዮን ፓውንድ ዘፈረመቶ ኤቨርተን ነቲ ጉልበት ኣከፋፋሊ ንምውሳድ 50 ሚልዮን ፓውንድ ሒዛ ንዝመጸት ጋንታ ክትህባ ድልውቲ ከም ዘላ ይንገር አርሰናል ናይ ወርሕ ጥሪ ባጀታ ድሩት ምዃኑ በተሓደ በተኻል ወገን ድማ ምዕዳግ ኦናና ኣብ ፋይናንሻል ፌር ፕሌይ ጸገማት ከስዕበላ ስለ ዝኽእል ነዚ መስርሕ ደፊራ ተኣትው ይትመስልን አርሰናል ከም ጋንታ ኣጥቃዓይ እናድልያ ናብ ምክፋል ምድሃባ ንብርክት ዝበሉ ደገፍታ ስንክሳር ኮይንዎም ኣሎም قديم إيطاليا تخلخلاي ليوناردو بونوتشي كابتن زحلفو 4 أوارح كتصوتلا تصنحه جرمانيوت كلاب يونيون برلين وصيو ناب تركاويت كلاب فنرباتشا كتصنبر تسماميعهم بونيتشي ربع عب ساعات دحر قطري مس وكيلو ألكساندرو لوتشي ناب تركي النام رحزس على وصلي دحر مزرقحو وتزينا مولو بمولو حقنتو ترقاقيتصوم ليوناردو بونوتشي بماليا يونيون برلين 10 قطمات كايدن كله حانت شوتو دما امزجيبوم مس حداس كلاب فنرباتشي ناشدوشتا أوارح كونترات كأسر تثبيت زغبرلو بونوتشي أبزا تركاويت غانتا مسناي قدم أتقعي رومان إنتر ميلانن إيدين جيكو بحبار كتصاوتيوم بونيتشين زيكون أب تحت تماثل وكيل زترنف بمخانم دما زيكو أممان بونيتشي إيد كمزلو يحبرم
مانشستر يونايتد يوراغاياوي تጻዋታያ ፋኩንዶ ፔሌስትሪ በአከፋፋሊ ስፖርቲን ሊዝበን ዴንማርካዊ ሞርተን ሆይልማን ምቅያር ዘረበቶ ጠለበታ ፖርቱጋላዊት ጋንታ ተነጽጎም ስፖርቲን ሊዝበን ዝጠመተ ብርክዝ ዝበላ ክለባት ኤውሮፓ ወዲቅ ወዝርከብ ተጻዋታያ ንምፍናው ንክለባት መፍረስ ውዕሉ 9 ሚሊዮን ፓውንድ ተግባራዊ ከገብራ ዓዲማተናላ ማንቸስተር ዩናይትድ ነዚ አሳራ አከፋፋሊ አብዛ ዓመተ ስፖርት ኣብ 6 አጋጣሚታት ኣብ ፕሪሚየር ሊጋን ኤውሮፒያን ሊግን ነተጻወተን ኮለብ መንገዲ ለኡኻታ ተዓዚባቶያ ብዘይካዚ ሆይልማን ቀንዲ ዓርኪ ክሪስቲያን ኤሪክሰን ብመኻኑ ኤሪክሰን ኣብ ምእማን ዚብሉጽ አከፋፋሊ አበርክቱ ክትሓተትያ ከም ቂያር ሆይልማን በማንቸስተር ዩናይትድ ስፖርቲን ዝተቀረበ ፔሌስትሪ ኣብዛ ዓመተ ስፖርት ኣብ 9 ግጥማት ፕሪሚየር ሊግ ጥራይ ኳን ተተሰለፈ ብቕዓቱ ግን ስፖርቲን ኣእማኒ ኮይኑ ተረኽበን ሆይልማን ካብ ኢጣልያዊት ክለብ ሌቼ ብ15 ሚሊዮን ፓውንድ ናብ ስፖርቲን ሊዝበን ተጸምቢሮም ብዘይካ ኣብ ሓንቲ ግጥም ኣብ 24 ግጥማት ስፖርቲን ሊዝበን ዝተሰለፈ እዚ ኣከፋፋሊ ሓንቲ ሸቶ ከመዝግብን ከሎም ክልተ ናሸቶ ኣበርክቶ ድማ ገይሩ ማርከዝ خبركم ተኸታተልቲና ኢሎም ትሕዝቶና ኣብ ዝንፍጽም ኣብ ቀጻሊ በኻለ ዜናታት ክሳብ ንራኸብ ሰላም